ከመይ ተምስዩ ተኸታተልትና? እዚ ድምፂ ኣሜሪካ መደብ ቀዳመ ሰንበት እዩ። ሎሚ ሰንበት 26 ሕዳር 2014 ወይ ከዓ 5 ታሕሳስ 2021 እዩ። ኣወሃሃዲት መደብ ከዓ ምኒ ኣፈወርቂ እየ። ኣብ ናይ ሎሚ ሰንበት መደብና ክልተ ቃለ ምልልሳት ኢና ክንፍኑ። ቀዳማይ መደብ ኣብ ዝሓለፈ ሰንበት እውን ቀዳማይ ክፋሉ ናይ ዘቐረብናዮ ቃለ ምልልስ ምስ መስራትን ኣካያዲ ስራሕን ኣፍሪካን ወርልድ ፕረስን ሬድ ሲ ፕረስን ኣቶ ካሳሁን ቸኮል ዝተኻየደ ዕላል እዩ። ዓዳሚ ኣብርሃም ተስፋ ልኡል እዩ። ኣቶ ካሳሁን ምስኦም ካብ ዝሰርሑ ኣዝዮም ስሙያት ሰባት ይቕጽሉ። ስለዚ ብዙሓት ደረስቲ ተሓባቢርና ርክባትና እንዳቐጸልና፣ ግርመካ፣ ኣብ ሓደ ግዜ ኣብ 1985 ኣቢሉ ይመስለኒ፣ ሽጋዕ 1988 ብዙሓት ኣብ ቃልሲ ዝነበርናሉ ግዜ ብዙሓት ኣሕዋትና ተቓለስቲ ዝነበሩ ኣብ ኣፍሪካ ኣብ እስሪ ቤት ኣትዮም። እቶም ዲክታቶርያል መንግስትታት ወይ እቶም ጨኮንቲ መንግስትታት፣ ንምሳሌ ኣብ ታንዛንያ ጀሚሩ ስጋዕ ኮንጎ ዋምባ ዳይ ዋምባ ዝበሃል ዓርክና፣ ሕጂ እኮ ዓሪፉ፣ ኣሰምብሊማን ነይሩ። ከም በዓል ኣልኣሚን ማዝሩዊ ዝተኣመሰሉ ሰባት፣ መንእሰያት በዓል ዝቃለሱ ነበሩ። ኣስማቶም ክጥቀሱ እንተቐሰልካ ብዙሕ ዝኾኑ ሰባት። ሕጂ ኣብዚ ግዜ እዚ ሕልምናን ሓይልናን ነዚኣቶም ካብ እስሪ ቤት ከመይ ጌርካ ተውፅኦም፣ ድምፂ ናቶም ከዓ ብመፃሕፍቲ ከመይ ጌርኩ ይዝርጋሕ ዝብል ነይሩ። ሓደ ኢብራሂም ሰርፋቲ ዝበሃል ሓውና ኣሎ። ኣብ ቤት ማእሰርቲ ኮዳ ወዲ ሞሮኮ እዩ። ኣብ ቤት ማእሰርቲ ኣዕንቱ ስጋዕ ዝጠፍእ ተኣሲሩ፣ ሕጂ ኣብ ስደት ኣብ ፈረንሳ ይቕመጥ ኣሎ። ሳልኡ ኣነ እታ መጀመርያ ናይ ፌሚኒስት መፅሓፍቲ፣ ናይ ደቂ ኣንስትዮ መፅሓፍቲ ዘሕተምክዋ ናይ ኣልጀርያ መፅሓፍቲ እያ። ካብ ኣልጀርያ ከዓ ወዲ ዝፀሓፋ ከዓ ብፌሚኒስት ኣገባብ ዝፀሓፋ እያ። እታ መፅሓፍ ከዓ መሪ ማይ ዶተር ትብል እያ። ቆልዓይ ከውልድ። እዛ ብዛዕባ ኣብ ሃገራትና ዘሎ ልምዲ ጓልካ ኣገዲድካ ከም ገንዘብ ለውጥታት ጌርካ ብገዝምን ብገለን ጌርካ ዘይደለየቶ፣ ዘይፈተወቶ፣ ዘይሰማምዓ ሰብ ከተመርዕዋ ከለኻ ከም ጭኮና ኮይኑ፣ እዛ ጓል እዚኣ ከዓ ካብቲ ጭኮና እዚ ክወፅእ ኢላ ካብ ዓዳ ተሰዲዳ ንፈረንሳይ ከይዳ ከመይ ጌራ ከም ትምዕብል እሞ ተመሊሳ ከዓ ናይ ደቂ ኣንስትዮ ምንቅስቃሳት ከም ትጅምር ዝፀሓፈ መሓመድ ሁሰን ዝበሃል ዓርክና። እዚታት ብርክብ ናይ ቃልሲ ይመፅኡ። ካብተን መጀመርያ ዝሓተምክወን መፅሓፍቲ እውን ትዝክሮ ትኸውን፣ ኣብ 1992 3 ሌባኖን ዓቢ ውግእ ነይሩ። ኣብቲ ግዜ እቲ እስራኤል እትያ እቲ ዓዲ ድምፂ ኣጥፊኣቶ ክትብል ትኽእል ኢኻ። ከም ዳርጋ ከም ዘይነበረ ክትገብሮ ትኽእል ኢኻ። ኣብቲ ግዜ ዝነበሩ ብጻይና መጽሓፍ ዝጸሓፋ ቤይሩት ፍሮንትላይን ስቶሪ፣ እተፈለየ ስቶሪ ዘወጸት፣ ስጋዕ ኣብ ኒውዮርክ ታይምስ ሪቪው ዝኾነት ካብተን መጀመርታ መጽሓፍቲ እያ። እዚ ከዓ ብዝምድና ናይ ቃልሲ ዝመጸ ርክባት እዩ። ኣብኡ እቲ መጽሓፍቲ እንታይ እዩ ዝገልጽ? እዚ ሓውና ኣብ ጭኮና ይንበር፣ ቃልሲ ይንበር፣ ናይ ወጻኢ ወረራ ይንበር እምበር፣ ኣብ ሌባኖን በቲ ግዜ እቲ ኣስላማይ፣ ክርስትያን፣ ዝኾነ ሃይማኖት ይኹን ህዝቢ ተሓባቢሮም ነቲ ቃልሲ ከመይ ገይሮም የካይድዎ ከም ዝነበሩ፣ ሃይማኖት ከይፈለዩ፣ ዘርኢ ከይፈለዩ፣ ኣንጻር ናይ እስራኤል ወረራ ከመይ ገይሮም ከም ተቓልሱ ትገልጽ መጽሓፍቲ እያ ነይራ። ኣብቲ ግዜ እቲ ዓቢ ጸገማት ኣምጺኣትለይ። ምኽንያቱ እቶም ናብዚ ዓዲ ዘለዉ ሰባት እምበኣር እዚ ፕሮ ፓለስቲንያን እዩ እሞ እቲ ኣንቲ ዛየኒስት እዩ ዝብል። ናተይ መርገጽ እንታይ ነይሩ? ንስኻትኩም ዛየኒስት ትኾኑ እምበር ኣንቲ ሰመቲክ ክኾኑ ኣነ ኣይክእልን እየ። ስለምንታይ? ነብሰይ ባዕለይ ሰመቲክ እየ። ካልቸረይ፣ ባህለይ፣ ቋንቋይ ሰመቲክ ቋንቋ እዩ። ስለዚ ንስኻትኩም ካባይ በሊጽኩም ሲ ናይ ሰመቲዝም ሓለውቲ ክትኮኑ ኣይወጽእን እየ ዝብል ኣየድልን ነይሩ። ናግራም ነይረ፣ ንዓይ ከዓ ጎዲኡኒ እቲ ናግራም ምኳን በስ ኣይጻይድ ኣይሓገዘን። በዚ እዩ ከዓ እቲ ናይ ምዝርጋሕ መጽሓፍቲ እተዓጽወ፣ ዕድሉ እተዓጽወ። ናተይ ናይ ምዝርጋሕ መጽሓፍቲ ማሕበር ንክምስርት ዝገበረኒ ሓደ ካብኣቱ እዩ። ሽዑ ከዓ ትዝክሮ ኢኻ፣ ንጉጊ ዋ ቲያንጎ ኣብ ማእሰርቲ እዩ ነይሩ። ኣብ ማእሰርቲ ከሎ ብናይ ሽንቲ ቤት ወረቐት ገይሩ ሓንቲ መፅሓፍ ፅሒፉ። ኣብታ መፅሓፍ ከዓ ብዛዕባ ባህልን ልማድን ኣድላይነት ቋንቋ ናይ ህዝብን እያ ትብል ነይራ። ሽዑኡ ኣጋጣሚ ኮይኑ 1982 ኣውፂኦሞ ካብ እስር ቤት። ሽዑ ንዑ ክረኽቦ ንዓዲ እንግሊዝ ከይደ። ዓዲ እንግሊዝ ረኺበ ከይደ፣ ከምዚ ትሓስብ ኣለኻ፣ መፅሓፍቲ ከምዚ ወዲእካ ኣለኻ፣ ኣነ ከዓ ቤት ማሕተም ክጅምር እሓስብ ኣለኹ እሞ ነዛ መፅሓፍካ እስከ ሕትማ ኣፍቅደለይ ኢለዮ። ቁልሕ ምልሕ ኣይበለን። ኣብኣ ከሎ እንታይ ኢሉኒ፣ ተመክሮ ዘይብለይ ከለኹ እዩ። ፈላጢ ክትብለኒ ኣይትኽእልን ኢኻ። ናይ ኮመርሻል ቤት ማሕተም ሲ፣ ኦፍኮርስ ኣብ ቃልሲ ይሕትም ነይረ መፅሓፍቲ፣ ኣብ ቃልሲ ጋዜጣታት ይሕትም ነይረ። ኣብ ግዜ ቃልሲ ምስ ብፆተይ እንዳተሓባበርኩ ብዙሕ ፅፍሓት ንዝርግሕ ነይርና። ግን ኣብ ናይ ኮመርሻል ደረጃ በፂሕካ መፅሓፍ ኣሕቲምካ ክትዝርግሕ ሲ፣ እታ መፅሓፍ ባትል ኦፍ ፔን ትበሃል፣ ስጋዕ ሎሚ ምሳና ኣላ። ስለዚ ክሳብ ሕጂ ኣሕቲምካየን ካብ ዘለኻ መፅሓፍቲ ዝበዝሕ ተቐባልነት ወይ ተነባብነት ዘለዋ ኣየነይቲ እያ ትኸውን? ካባና ክልተ ክብለን ንኽእል ወይ ከዓ ሰለስተ ክብለን ዝኽእል። እቲ ቀንዲ ብዛዕባ ናይ ኣፍሪካን ኣሜሪካን ታሪክ ትነግር ብውድሰን ዝተፀሓፈ Miseducation of the Negro ትብል ነይራ። እዚኣ ከዓ እዚ ጨኳኒ መግዛእቲ ናይ ኣሜሪካ ሲ ንህዝቢ ንኣፍሪካውያን ኣሜሪካውያን ከመይ ገይሩ ከም ዘደንቆሮም፣ ንናይ መሰሎም ከይሓስቡ፣ ንጥዕንኦም ከይሓስቡ፣ ንደቆም ከየማዕብሉ ከመይ ገይሩ ኣብዚ ሞራል ን ፖለቲካል ፅቕጠት ከም ዘውረደሎ እያ ትርኢ ነይራ። ልክዕ ከምቲ ናይ እንጎጊ ኣተሓሳስባ ኮይኑ ተራእዩኒ። እንጎጊ ከዓ decolonizing the mind ኢሉ ከዓ ኣብኡ በፂሑ ማለት እዩ። ስለዚ በዓል Miseducation of the Negro ስጋዕ 350,000 መፅሓፍቲ ዝሸጥና መፅሓፍቲ እያ። ስጋዕ ሕጂ ከዓ ምሳና ኣላ። ካብኡ ብዛዕባ ናይ ኣፍሪካን ናይ ግሪክን ታሪክ ትነግር Stolen Legacy ትብል ስጋዕ ሎሚ ዓብዪ ሽጠት ዘለዋ ኣላ። Stolen Legacy እንታይ ዘርኢ? ምክንያቱ ኢሮጳውያን ክነግሩና ከለዉ ንኣፍሪቃ ስልጣነ ዘምፅኡላ እሳቶም እዮም እዮም ዝብሉ። ንሕና ካብቲ ዓንዲ ዕላማና እውን ክርስትና እቲና ከነሰልጥኖም ነዞም ደናቁር ነዞም ሳቨጅስ ዝብሉና ነበሩ፣ ገና ዘየበሉ ዘለዉ ማለት እዩ ነይሩ። እዚ ትከታተልዎ ዘለኹም ምስ መስራትን ኣካያዲ ስራሕን ኣፍሪካ ወርልድ ፕረስን ሬድ ሲ ፕረስን ኣቶ ካሳሁን ሸኮል ዝተኻየደ ዕላል እዩ። ኣኣንጋዲ ኣብርሃም ተስፋልኡል እዩ፣ ይቕፅል። ግን ብመፅናዕቲ ክትሪኦ ከለካ መብዛሕትኡ ናይ ግሪክ civilization is African civilization። ካብ ኣፍሪቃ ተለቂሑ። እሶም ዓበይቲ በዓል ፈልሳፋውያን ናይ ግሪስ ነዚ ይሕስውሉን እዮም። ካብ ኣፍሪቃ ተማሂርና እዮም ዝብሉ ኩሉ ግዜ ደጋጊሞም። ሕጂ እዛ መፅሓፍ እንታይ ኢልና? Stolen Legacy እያ ትበሃል። እቲ ሌጋሲ ናትና ተሰሪቑ ንመማዕበሊ ናይ ኤውሮጳውያን ሲቪላይዜሽን ኮይኑ ወፂኡ። ስጋዕ ሕጂ ብዙሕ ተደላይነት ኣለዎ። ከምኡ ከምኡ ተመሰለ ብዙሕ መፅሓፍቲ ተደላይነት ኣለዎ። ኣብ ዓመት ክንደይ ቢልኩም መፅሓፍቲ ተሕትሙ ብግምጋም ኣብ ክልቲኡ? እዚኣ ኣብ ኩሉ ብዙሕ ሰብ ሓተኒ። ከምቲ ሕልምናን ከምቲ ዓቕምናን ኣይኮነን። እቲ ጁባ እቲ ሕልምኻ ትሓስቦ፣ ሎሚ ዓመት 100 ኮፒ ክሕትም ኢልካ ትሓስብ፣ ትፅዕር፣ ትጓየ፣ ግን እቲ ኢድካ ከዓ ኣይመልኣልካን። ስለዚ እንዳንሰሓብካዮ ንዝመፅእ ዘሎ ዓመት እንዳቐፀልካዮ ከይዳ። ሕጂ በዚ ግዜ ዘለናዮ ብውሕዱ ኣብ ወርሒ ሓሙሽተ ሽዱሽተ መፅሓፍቲ ንሕትም ኣለና ሓደሽቲ። ኣብ ዝመፅእ ዘሎ ዓመት ብዝናትና ዓቕሚ እንድሕር ከይድና ኣብ ወርሒ ብውሕዱ ሓደ 10 መፅሓፍቲ ክነሕትም ንኽእል ኢና። ሕጂ ከመይ ጌርኩም ትኽእልዎ ዝተበልካኒ፣ ናትና ናይ ኤዲቶርያል ወይ ናይ ምዝግጃው ስራሓት ኣብ ዓለም ዘርጊሕናዮ ኢና። ኣብ ላንደን፣ ኣብ ኦክስፎርድ፣ ኣብ ኒው ደሊ፣ ኣብ ኬፕ ታውን፣ ኣብ ናይሮቢ፣ ኣዲስ ኣበባ ነርና ዓፅዮሞ እቶም ኣሕዋትና፣ ኣስመራ ነገር ኣይቀንዓልናን። ስለዚ ተዘርጊሑ ስለ ዘሎ እዞም ሰባት እዚኣቶም ናቶም ሓላፍነት ወሲዶም ናቶም መጠን ወሲዶም ነናቶም መፅሓፍቲ የዘጋጅዉ ኣሎ ማለት እዩ። ስለዚ እቲ ከም ዝበልኩኻ ከምቲ ንሓልሞን ከምቲ ንደልዮን ዘይኮነሲ ከምቲ ሓደ ሓደ ግዜ ኢድካ ዝመላኣልካን ዘይመላኣልካን ክኸውን ከሎ እዩ እምበር ብዙሕ መፅሓፍቲ ንሕትም ኣለና። ብፍላይ በዚ ግዜ እዚ፣ I think ናብቲ ናይ ንሓስቦ ኣብ ወርሒ ሓደ 10 ዝኾነ መፅሓፍቲ ምሕታም ዝኽእል ክንበፅሕ፣ ብእንግሊዝኛ ጥራይ ኣይኮነን፣ ብካሊእ ቋንቋታት እውን ክንበፅሕ ተስፋ ኣለና ማለት እዩ። ክሳብ ሕጂ ብክንደይ ቋንቋ ኣሕቲምኩም ኣለኹም? ብናይ ኣፍሪካ ቋንቋታት ስጋዕ ሎሚ ስጋዕ 16 ቋንቋታት ኣሕቲምና ኣለና። በዓል ዮሩባ፣ በዓል ኪስዋሂሊ፣ በዓል ቆሳ፣ በዓል ትግርኛ፣ ኣምሓርኛ፣ ዓረብኛ፣ ከምኡ ብዙሕ ኢና ንኸይድ። ስጋዕ 18 ዝኾነ ቋንቋታት። ብፈረንሳይ ነሕትም ኢና፣ ብስፓኒሽ ነሕትም ኢና። ስለዚ ቋንቋታትና ቁሩብተይ ግፍሕ ዝበለ እዩ። እንግሊዝኛ ጥራይ ዝዕብለሉ ሕጂ ሓደ ዓብዪ ስራሓት ክንሰርሖ ዘለና ኢና ንሓልሞ፣ ብፖርቱጊዝ ምስ ናይ ብራዚልያን ብፆትና እናተሰማማዕና ብፖርቱጊዝ መፅሓፍቲ ምሕታም እዩ ነይሩ እዩ ዘለና ተስፋ። ተሓባበሩና ሰባት ከዓ ኣለዉ፣ ምስኦም ክንሰርሕ ኢና። ይገርመካ እዩ፣ ኣነ ንመጀመርያ ግዜ ንሜክሲኮ ምስ ከድኩ፣ ሓንቲ ብፀይተይ ምስ ናይ ሜክሲኮ እተበልጠ ኣሕታማይ ኣፋሊጣትኒ። እታ ፓብሊሽንግ ሃውስ ጋዕ ሎሚ ኣላ፣ ሲክለ ቨንቱና እያ ትበሃል። እቲ ሰብኣይ ምስ ረኸብክዎ ወዲ 80 ዓመት እዩ ነይሩ። ግን ኢሉኒ፣ ንሕና ከማኹም ኣፍሪቃውያን ኢና። ኣፍሪቃውያን ስለ ዝኾንና ሓደ መጀመርያ ዝሰራሕክዎ ናይ ኣፍሪቃውያን ተቓለስቲ መጻሕፍቲ ካብ እንግሊዝኛ ናብ ስፓኒሽ ኣተርጒመ ኣብ ሜክሲኮ ከም ዝዝርጋሕ ገይረ ኢሉ መጻሕፍቲ ርእዩኒ። መጀመርያ ናይ ፍራንስ ፋኖን፣ ናይ ንጉጊ ዋ ቲዮንጎ፣ ናይ ቺንዋ ኣቸበ። ኣነ ገሪሙኒ ሽዑ። ኣብኡ ኣሕታማይ ኣይነበርኩን በቲ ግዜ እቲ። ግን ናቱሲ ኣቕኒኡኒ። እዚ ሰብ እዚ ኣብዚ ዕድሚኡ እዚ፣ ብፍላይ ከዓ ኣብ ኣፍሪቃ ካብኣቶም ርሒቓ ዘላ ሓሲቡ፣ ሽዑ እንታይ ኢሉ ኣተባቢዑኒ ኣይገበርክዎን ደኣ እምበር፣ ኪዩባ ክትከይድ ኣለካ። ኣብ ኪዩባ ናይ ኣፍሪቃ ስነ ጽሑፍ ኣጸቢቖም ዝዝርግሑ፣ ዝሓስብሉ፣ ዝሰርሕሉ ንሳቶም እዮም እሞ ምስኣቶም ክትራኸብ ኣለካ ኢሉኒ። እታ ምኽሩ ኣብ ግብሪ ኣይወዓልክዋን። ግን ዝከረኒ እዚ ናይ ቋንቋታት ምርኻብ ኣድላይ ምዃኑ ዓቢ ነገር ምዃኑ እየ ዝርዳእ። ሕጂ ኣፍሪካ ወርልድ ፕሬስ፣ ሬድ ሲ ፕሬስ ክንደይ ይኾኑ ሰራሕተኛታት ኣለዎ? ብቐወምትን ወይ ከዓ ተሓባበርቲ ብደገን? በቲ መልክዕና ብዙሕ ሰራሕተኛታት ዘለውና ኢና ንምስል። ብዙሓት ሰባት ክርእዩ ከለዉ እምቧእ፣ ክንደይ ዝኾኑ እዮም ዘለውኹም? ክስቶ ክስቶ 80 ኣለዎ፣ ክስቶ ክስቶ 100ን ገለ ኣለዎ ይብሉና። ንሕና ግን ውሑዳት ኢና፣ ሓቂ ሓይሽ። እቲ ዝዓበየ ደረጃ ዝበጻሕናሉ እዚ ቅድሚ ንኣስመራ ምምላሰይ ነይሩ። 42 ሰባት በጺሕና ነርና። ካብ ኣስመራ ምስ ተመለስኩ 2001 ማለት እዩ፣ ዝተሓትና ነርና። ሽዑ ኣነን ሓደ ብጻየን ጥራይ ተሪፍና ነርና። ክልተ ሰባት ወሪድና። ሰምታይ እተን ዝነበራና ኣሽሪፍናየን ነርና። እቲ ዝሓዝናዮ በቲንናዮ ነርና። ስለዚ ከም እንደገና ምትካል የድልየና ነይሩ ማለት እዩ። ኣብዚ ግዜ 31 ሰባት ኮይና ንሰርሕ። ኩልና ኣብ ሓደ ኦፊስ ኣይኮናን። ኣብዛ ኦፊስ እዚኣ ሸሞንተ ሰባት ኣለና። ኣብ ዝተፈላለዩ በብገዝኦም ኮይኖም ዝሰርሑ ከዓ ኣብ ዓዶም ኮይኖም ዝሰርሑ ወሳሲካ 31 ሰባት ንኸውን። እዚ ዲጂታላዊ ተራ መፅሓፍ ናብ ኦንላይን ናብ ዲጂታል ምስ ተቐየረ ንሕትመት ዝፀልዎ ድዩ? ከመይ ይፀልወኩም ንዓኹም? ጸሎት ኣለዎ፣ ግን ስጋዕ ክንዚ ኣይኮን፣ ከም ዝፈራሕናዮ ኣይኮነን። ዝክሮ ተኾይንካ እዚ ናይ ዲጂታል ኢንዳስትሪ ክጅመር ከሎ ብዙሓት ሰባት ወረቐት ዝበሃል ክተርፍ እዩ፣ ኩሉ ብዲጂታል ክኸውን እዩ እንዳበሉ የፈራርሑና ነይሮም። ግን ሕጂ ኦልሬዲ 20ን ገለን ዓመት ኮይኑ ከምኡ ከም ዝጅመር። ስለዚ ስጋዕ ሎሚ ንሕና ብዙሕ ኣይጸለወናን። እንታይ እዩ፣ ኣብ ምዕቡላት ሃገራት ዲጂታል መጽሓፍቲ ዝፈትዉ ብዙሓት ኣለዉ። ስለምንታይ? ኣብ መንገዲ ከንብቡ ይኽእሉ፣ እንዳሰምዑ ክኸዱ ይኽእሉ፣ እዚ ዓይነታት ጥቕምታት ስለ ዘለዎ እዩ። ሕጂ ግን ብፍላይ ብዝሓለፈ 3 ዓመት ሪቨርስ እንዳኾነ ኣሎ። ብዙሓት መጽሓፍቲ ሕተም ኣሎ፣ ብፍላይ ኣብ ኣሜሪካ። ዲጂታል ከዓ ቫልዩሙ እንዳወረቐ ወደቐ ከይዳ ኣሎ። እንተኾነ ግን ኣብ ናይ ልበ ወለድ ስራሓት፣ ኣብ ናይ ፊክሽን ማለት እዩ፣ እንዳዓበየ ከይዳ ኣሎ። ስለዚ ተበላእቲ ናይ ሂስትሪ ፖለቲክስ ዝኾነ እንዳወረደ ከይዳ ኣሎ። ኣብ ናይ ልበ ወለድ ግን እንዳዓበየ ከይዳ ኣሎ። ስለዚ ዲጂታል ብመጠኑ ኣለዎ፣ ግን ከምቲ ዝፈራሕናዮ ኣይኮነን። ኣብ መንጎ ናይ ኣካደሚክ ፕረስን ኣብ መንጎ ኮመርሻል ፕረስን ኣብ መንጎ ዳርጋ መስለኒ ከም ዝርዳእኒ፣ ወይ ከመይ ትብል ነብስኹም ከመይ ኢኹም ትገልፅዋ? ኮመርሻል ፕረስ ዲኹም ነብስኹም ትሓስቡ ዋላስ ኣካደሚክ ፕረስ? ንሕና ኣካደሚክ ፕረስ ኢና፣ ኮመርሻል ኣይኮንና። መፅሓፍትና ብምሉኡ ፒር ሪቪው ክግበር ኣለዎ። ብውሕዱ ውሕዱ ሓደ ሰብ ኣንቢቡ ብቑዕ እዩ ክብለና ኣለዎ፣ ወይ ከዓ እዝን እዝን ዝጎደሎ፣ እዝን እዝን ከዓ ፅቡቕ ዘለዎ፣ ስለዚ እርማት ዘድልዮ፣ ስርሓት ዘድልዮ ኢሉ ክነግረና ኣለዎ፣ ከማኽሩና ኣለዎ። ከም ኣካደሚክ ቢዝነስ ኢና ክንቀራረብ። ገርመካ እዩ፣ ኣብ ሙሉእ ዓለም ንሕና ዓመት ዓመት ኣብ ኣሜሪካ ካብ ዘለዋ ማሕበራት ኣካደሚክ ብልጫ ንወስድ ኢና። ሕጂ ንምሳሌ እዚ ቾይስ ናይ 2020 ዝሃበና ማለት እዩ። ገለ awarded to Africa World Press, awarding outstanding works for their excellence in presentation and scholarship. ስለዚ ከም ኣካደሚክ ፕረስ ኢና ንሰርሕ። ግን ካሊእ ፅሑፋት ነሕትም ኢና ማለት ኣይኮነን። ሕጂ ንምሳሌ ኣነ ዝፈትወን ግጥምታት ነሕትመን ኢና። እዚ ናተይ ስምዒት እዩ እምበር ኮመርሻል ቫልዩ ኣለዎን ኣይኮነን። ኮመርሻል ቫልዩ ክህልዎን ዝኽእል ግጥማት ክህሉ ግን እቲ ገጣማይ፣ እቲ ደራሲ ኣክቲቭ ክኸውን ኣለዎ። ኩሉ ግዜ ንግጥሚ ንዝገጥሙ ዝነግሮም ኣነ፣ ገጣማይ ሲ ፐርፎርመር እዩ ወይ ከዓ ተዋጋዓይ፣ ተፃዋታይ፣ ዘታያይ እዩ። ስቕ ኢልካ ኮፍ ከም ናይ ዶክተር ርእሶም ሃይለ ማለት እዩ ዳርጋ። ርግፅ። ከምኡ ተዝበዝሑልና ፅቡቕ ነይሩ። ግን ፅሒፎም ኣብ ገዝኦም ኮፍ ዝብሉ እሞ መፃሕፍቶም ክሽየጠሎም ኢሎም ዝሓስቡ ኣብ ናይ ኣጉል ሓሳባት እዮም ዘለዉ። ኣየዋፅእን እዩ። ከምኡ እውን ብእምነት ናይ ፖለቲካ ዘሕትምናዮም ብዙሓት መፅሓፍቲ ኣለዉ። ገሊኦም ሕጂ ክሪኦም ከለኹ ምናልባት ዶ ምተረፈና እብል። ግን ታሪክ እዩ፣ ክትልውጦ ኣይትኽእልን ኢኻ። ስምዒት ኣሎ፣ ተኻፋልነት ኣሎ። ኣብቲ ግዜ እቲ መፅሓፍቲ ተሕትም ኢኻ። ስለዚ ሕጂ ግን ቁሩብተይ ጥንቅቕ እንዳበልና ናብቲ ኣካደሚክ ጥራይ እንዳደፋእና ኢና ንኸይድ። እሞ ቀሪበን ዝነበርኩ ሕቶታት እተን ነይረን፣ ክብረት ሃበለይ ካሳሁን። የቐንየለይ ኣብርሃም። ሕጂ እምበኣር ናብቲ ካልኣይ መደብና ክንሰግር ኢና። ኣብረሀት ገብረ ጊዮርጊስ ኣብ ሩዋንዳ ኣብ ሕርሻ ቅንጠሻራ ወይ ከዓ ማሽሩም ተዋፊራ እትርከብ መንእሰይ እያ። ሳራ ፍስሃየ ንስራሕታን ተመክሮ ህይወታን ኣመልኪታ ኣዘራሪባታ ኣላ። ናብኣ ከብለኩም። ኣብረሀት፣ ኣብ ሩዋንዳ ትነብሪ ምህላውኪ ነጊርክኒ። ከመይ ንሩዋንዳ ከይድኪ? ብኮምፒውተር ሳይንስ ቀዳማይ ዲግሪ ዝወዳእኩሉ ኣብ 2009 ዓመተ ምህረት እዩ ነይሩ። ሽዑ ኣብ መቐለ ዩኒቨርሲቲ ብኣሲስታንት ሌክቸረር ስራሕ ምስ ጀመርኩ፣ ካልእ ስራሕ ናብ ታይላንድ ወፅየ ነይረ። ኣብኡ ሓደ ዓመት ስራሕ ሰሪሐ። ንሳቶም እቲ ናይ ኢትዮጵያ ኩነታት ስለ ዘይጠዓሞም ን6 ዓመት ክናዋሕ ውዕሊ ሓቲቶምና ነይሮም። ኣብቲ ሰዓት ንሱ ኣነ ድሌት ኣይነበረንን ን6 ዓመት ኣብ ማስተርስ ዲግሪ ከይሰራሕኩ ክፀንሕ። ስለዚ ስኮላርሽፕ ምእላሽ ጀሚረ ማለት እዩ። ኣብ 2018 ኣቆፃፅራ ፈረንጂ ድማ መስከረም ናብዚ መፅየ ኣብ ዩኒቨርሲቲ ኦፍ ሩዋንዳ ናይ ኪጋሊ ኢንስቲትዩት ኦፍ ሳይንስ ኤንድ ቴክኖሎጂ ዝበሃል ግቢ ኣሎ። ብኢንተርኔት ኦፍ ቲንግስ ማስተርስ ዲግሪ ትምህርቲ ጀሚረ ማለት እዩ። ኣብ ሰዓት ኣብ ሕርሻ ማሽሩም ተዋፊርኪ ትርከቢ። እስኪ ከመይ ናብኡ ኣቲኺ? ከመይ ጀሚርክዮ? ፈለማ ናይ ኢንተርኔት ኦፍ ቲንግስ ማስተርስ ዲግሪ ፕሮግራም ክጅምር ከለኹ ፕሮግራም ባዕሉ ብጣዕሚ እየ ፈትየ። ምክንያቱ ነገራት ቀሊል ምግባር፣ ስማርት ምግባር እዩ እቲ ኢንተርኔት ኦፍ ቲንግስ ዋና ስርሑ። እና ኢንትሮዳክሽን ቱ IoT ዝብል ሞጁል ክንወስድ ከለና ናይ ኣፍሪካ ሕርሻ ከመይ ጌርና ቀሊል እና ፕሮዳክቲቭ ብዝኾነ መንገዲ ክንቅይሮ ንኽእል ዝብል ሓሳብ ይመላለሰለይ ነይሩ። ምክንያቱ ኣነ ኣብ ገጠር እየ ተወሊደ ዓብየ። እቲ ናይ ገጠር ማሕበረሰብና ዝነብረሉ ኩነታት፣ ዝረኽቦ ምህርቲ ይሪኦ ነይረ እየ። ብጣዕሚ ደካማ እዩ። ስለዚ ንሱ ኣብ ምምሕያሽ እየ ክሳተፍ ዘለኒ ዝብል ድሌት ሓዲሩኒ ነይሩ። ኣብ ከባቢ ጥቅምቲ 2020 ተሲስ ኣብ ምዝዛም ገፀይ ስለ ዝነበርኩ ኣግሪ ሪሌትድ ስራሕቲ ክሰርሕ ድሌት ነይሩኒ። ምክንያቱ ባዕልካ ኣብቲ ጉዳይ ኢድካ ኣእቲኻ እንድሕር ርኢኻዮ እዩ ሞር ዝቐለለ ዝኾን ኢለ ስለ ዝኣምን። ስለዚ ዝኾኑ ሪሰርችታት እናገበርኩ ነይረ። ስለ ማሽሩም እውን ንፈለማ ግዜ ዝፈለጥኩ ሽዑ እዩ፣ ኦንላይን ሪሰርች ክገብር ከለኹ ማለት እዩ። ኣጋጣሚ ኮይኑ ግን ሕዚ ፕላን ኤ፣ ፕላን ቢ፣ ፕላን ሲ ኢለ ሒዘዮም ዝነበርኩ ናይ ባዕለይ ናይ ቢዝነስ ሴክተራት ነይሮም። ኣነ ማሽሩም ኣብ ፕላን ሲ እዩ ነይሩ። ክሳብ እታ ጦርነት ትእወጀላ መዓልቲ እቲ ፕላን ኤ ኦልሞስት 90% ወዲኡስ ናብ ስራሕ ክኣቱ እየ እናተዘጋጀኹ ነይረ። ጦርነት ምስ ተጀመረ ግን ቶታሊ እቲ ቢዝነስ ንሱ ካብቲ ሰዓት ንሱ ኣቑሙ ማለት እዩ። ኣብ መንጎ ግን ዝኾነ ህፃን ቆልዓ ካብ ትግራይ ሰውነቱ ሙሉእ ተቓፂሉስ ውይ ጠሚሙ ደናበለ ናበኸየ። ሽዑ በቃ ብጣዕሚ መሪር ሓዘን፣ መሪር ብኽያት በኸየ። ህዝበይ ልዕሊ ዓቐን ይጠሚ፣ ይሞት፣ ይሳቐይ ከም ዘሎ ስለ ዝተረደአኒ ብጣዕሚ ህይወተይ ጸለየ። ግን እንታይ ከ መፍትሒ ክነምፅእ ንኽእል? ናይ ሰብ ናይ ርዳእታ ተፀበይቲ ጥራሕ ኮይንና እቲ ህዝቢ እዚ ሰርቫይቭ ክገብር ኣይኽእልን። እንታይ ደኣ ኣብ ገዝኡ ከተማ ዘሎ ይኹን ኣብ ገጠር ዘሎ ይኹን ኣብ ገዝኡ ዝኾነ ነገር እናገበረ እሞ ከዓ ብቐሊሉ ኣብ ሓፂር ግዜ ክባፅሑ ዝኽእሉ ነገራት እናራብሐ ክነብር ሰርቫይቭ ክገብር ክኽእል ኣለዎ ኢለ ሓሲበ። ስለዚ ማሽሩም ኣብ ርእሰይ ነይሩ እዩ ቅድሚ ከምቲ ዝበልኩ ኣብ ፕላን ሒዘዮ ነይረ እየ። ሶ ብቲዮሪ መልክዕ ንህዝቢ ካብ ምንጋር ሪኤ ባዕለይ ተግቢረ ንህዝበይ ኢንፍሉወንስ ምግባር ሕዚ ቀስ ብቐስ እናጀመርና ድሓር ከዓ ኒውትሪሽየስ ስለ ዝኾነ ንባዕልትና ንቢዝነስ ኣብ ትግራይ ብሰፊሑ ክንሰርሐሉ ንኽእል ኢና ኢለ እየ ጀሚረዮ። ከመይ ኢኺ ተምርትዮ? እስኪ ብዛዕባ ማሽሩም ከመይ ቦቒሉ ከመይ ናብ ዕዳጋ ይቐርብ ዘሎ ኸይዱ እስኪ ንገርና። ቀንጠሻራ ብዙሕ ዓይነት እዩ ዘሎ። መርዛም እውን ኣሎ፣ ዝብላዕ ጠቓሚ ቅንጥሻራ እውን ኣሎ። እቲ ጠቓሚ ቅንጥሻራ ገሊኡ ንመድሓኒት ይጥቀምሉ፣ ገሊኡ ከዓ ንምግብነት ይውዕል ማለት እዩ። ዓይነታት ቅንጥሻራ እቶም ናይ ምግቢ ንባዕሉ ልዕሊ 14 እንድዮም። ዝኸበረን ዝረኸሰን ኣለዎም ብዋግኦም ንባዕሉ። እቲ ሓዚ ኣነ ዘፍርዮ ዘለኹ ቅንጥሻራ ኦይስተር ማሽሩም ይበሃል። ናይ ፅላል ቅርፂ እዩ ዘለዎ። ዘርኢ ኣለዎ። እቲ ዘርኢ ከዓ ከምቲ ፈልሲ ንብሎ ነቶም ካልኦት ኣትክልትታት ነዚ ፋንጋይ እዚ እውን ባዕሉ ምስቲ ናይ ተረፈ ምህርቲ ናይ ሕርሻ ሳብስትሬት ብደንቢ ኩሎም እቶም ባክተርያታት ገለታት ተባኣቲሎም ስተራላይዝ ተገይሩ ማለት እዩ። እታ ዘርኢ ናብኣ ምስ ኣተየት እቲ ፋንጋይ ናይ ማሽሩም ይቆፃፀሮ ነቲ ሳብስትሬት ንሱ። ዳሕራይ ሙሉእ ብሙሉእ ፃዕዳ ምስ ኮነ ወይ ከዓ እቲ ናይ ቅንጥሻራ ማይሲልየም ምስ ተቆፃፀሮ ነቲ ሳብስትሬት ማሽሩም ዝበሃል ዝብላዕ ፋንጋይ ይመፀልና ማለት እዩ። እታ ማሽሩም ምስ በፅሐት ሃርቨስት ክትግበር እሞ ብዝተፈላለየ ዓይነት መልክዕ ኩክ ይግበር። ብፍሬሽ እናሃለየ ኣድሪቕካ ወይ ከዓ ጥሒንካ እውን ብዝተፈላለየ መልክዕ ንምግብነት ይውዕል ማለት እዩ። እቲ ኣነ ዝሰርሖ ዘለኹ ዓይነት ቅንጥሻራ። ማለት ሕርሻ ናይ ባዕልኺ ኣለኪ ማለት ድዩ? ኣብ ምንታይ ኢኺ ተምርትዮ ዘለኺ? ባይ ዘ ወይ ኢንዶር ፋርሚንግ እዩ ማሽሩም። ኩሉ ግዜ ኣብ ደገ ዝበቅል ናይ ፎረስት ኮይኑ ፅላል ኣብ ዝበዝሖ እምበር ኣብ ደገ ይበቅል። ምክንያቱ እንድሕር ቆፅሊ ኮይኑ ክሎሮፊል ስለ ዘለዎ ናይ ፀሓይ ብርሃን ይጥቀም እዩ። እዚ ግን ክሎሮፊል የብሉን። ስለዚ ፀሓይ ተወቂዕዎ ይቃፀል እዩ። ኣብ ውሽጢ ገዛ እዩ ዝራባሕ። ፅልምት ኢሉ ዝሑል ኣብ ዝኾነ ቦታ እዩ። ብዙሕ ብርሃን ዘይኣትዎ። ስለዚ ኣነ እቲ መሬት ኣሊሸ ገዛ ሰሪሐ ባዕለይ። ገዛ ሰሪሐ ቦክስ ቦክስ እኒአዎ ናይ ባዕሉ መደብ መደብ ብዝብችልና ጌርና ቲዩብ ማሽሩም ቲዩብ ይበሃል እቲ ዝትከል ኣምፂና ኮፍ ኮፍ ነብሎ። ኣብዚ ዓዲ ሓመድ ተጠቒምና ኢና ንተኽሎ። እሱ ድሕሪ ካብ 7 ክሳብ 14 መዓልቲ ሃርቨስት ገብሪ ናይ መጀመርያ ዙር ቅንጥሻራኺ ሃርቨስት ጌርክ ናብ ዕዳጋ ትወስዲ ማለት እዩ። ድሕሪኡ 14 መዓልቲ ብሬክ ይወስድ እሞ ተመሊስኪ ከዓ ሃርቨስት ገብሪ። ከምኡ እናበለ እቲ ትኽክለኛ ክሳብ ኣርባዕተ ግዜ ሃርቨስት ገብሪ። ካብኡ ንደሓር ተፀኒሑ ግን ኣብ ውሽጢ ገዛኻ ስኢልካ 2 3 ኪሎ ንክትረኽበሉ እምበር ብዙሕ ግዜ ፕሮዳክቲቭ ኣይኸውንን ማለት እዩ። ስለዚ ኣብ 2 ወርሒ ፅቡቅ ምህርቲ ትረኽቢ ኣለኺ። ካብ ሓንቲ ቲዩብ ኣነ ባዕለይ ኤክስፐሪመንት ብዝገበርኩ 290 ግራም ቅንጥሻራ ትርከብ ካብቲ ሓንቲ ቲዩብ ንተኽላ ማለት እዩ። እዚ ግን በበየዓዱ ከከም መጠኑ ክፈላለ ይኽእል እዩ። ምክንያቱ ክንደየናይ ዝኣክል ሳብስትሬት ኣብ ሓንቲ ባግ ተጠቒምኪ ዝብል ኣፈላላይ ስለ ዝህልዎ ማለት እዩ። ክንደይ ጌርኪ እዚ ስራሕ እዚ ምስራሕ ካብ ትጅምሪ ክትገልፅለይ ተኽኢልኪ ከዓ ማዕረ ክንደይ ዝኣክል ኣታዊ ረኺብክሉ ትኾኒ? ኣብ ፈለማ ዝጀመረ ኩሉ ጁን እዩ ነይሩ። ስለ ማሽሩም ከዓ ኣንቢበ እምበር ምንም ዓይነት ኣፍልጦ ይነበረኒ። ብስሩ ለሲ ቆልዓ እናሃለኹ ለና ተፃወት ከለዉ ዓብዪ ሰው፣ ሓረስቶትን ምግብ ናይ ጀሚረ፣ ኣብ ዘዘጋጀዩ ኢቨንታት ምስታፍ ጀሚረ። ካብኡ መሬት ረኪበ ስራሕ ምስ ኣሚን ገዛ ምስራሕ ዝጀመርኩ ከዓ ቀፂ ሻራ ዘምርት ካምፓኒ ኣለና፣ ኣብኡ ከይደ ሓፂር ስልጠና ወሲደ እየ ጀሚረ እዮ። ሕዚ ኣብ ምንታይ ደረጃ ኣለኹ? ካብ ጁን ክሳብ ሕዳር ኦልሬዲ ዲሰምበር ኣቲና ኣለና። 6 ወርሒ ፀኒሐ ኣለኹ እዚ ቢዝነስ እዚ። ፈለማ ዝገብሮ ዝነበርኩ እቲ ዝትከል ማይሲሊየም ገዚአ ይተክል እሞ ካብ ቀንጢ ሻራ ንዕዳጋ የብፅሕ ነይረ። እዚ ኣብዚ ዓዲ ኣጋጣሚ እንታይ ፀገም ኣሎ መሲሉኪ ሳሪ? ካብ ሓንቲ ቲዩብ ፍርቂ ኪሎ ክትረክብ ኢኻ ኢሎም እዮም ዝናገሩ እቶም ቲዩብ ሳፕላየርስ። ኢን ሪያሊቲ ግን 290 ግራም እዩ ዝርከብ ካብ ዝተፈላለዩ ሓረስቶት፣ ኣይ ሚን ሳፕላየርስ ምስ ቲዩብ ገዚአ እንትን ኤክስፐሪመንት ገይረ ኣለኹ ኦልሬዲ። ስለዚ ኣብዚ ምንም ዓይነት ትርፊ ኣይነበሮ፣ ምንም ዓይነት ትርፊ ኣይነበሮ። ምክንያቱ እቲ ኪሎኡ ብፍርቂ እዩ ዝቕንስ ዘሎ ማለት እዩ። ስለዚ ካብ ኦገስት ጀሚሩ ኦገስት ኮንታሚኔሽን ኣጋጢምና ነይሩ። ነቲ ፀገም ምስ ፈትሐ ህዝቢ ናይ ባዕለይ ቲዩብ ምምራት ጀሚረ ኣለኹ ማለት እዩ። ናይ ባዕለይ ቲዩብ ኣምሪተ ባዕለይ ተኺለ ባዕለይ ከዓ ናብቶም ኢንድ ዩዘርስ ሆቴላትን ሱፐርማርኬታትን ሓደ ሓደ ናይ ሆም ቱ ሆም ዝጥቀሙ ሃውስሆልድስ ሳፕላይ እናገበርኩ ይርከብ። ስለዚ እቲ ትርፉ ከከም ዓዱ ይኸድኸድ እዩ። ኣብዚ ሕዚ 37 እዩ ዘሎ እቲ ከረንትሊ እቲ ፕሮፊት ማርጅኑ። ኣብ ካልእ ዓዲ ከዓ ናይቲ ዝጥቀመሉ ተረፈ ምህርቲ ዋጋን እታ ቲዩብ ናይ መጨረሻ ትሽወጠላ ዋጋን እቲ ማሽሩም ከዓ ዝሽወጠሉ ዋጋን ይውስነኪ ማለት እዩ፣ ትርፋማነቱ ካልኩሌት ንምግባር። እዚ ስራሕ፣ ሕዚ ፅቡቅ ልምዲ ረኺብኪ ካብቲ ካብ ሰነ ጀሚርኪ እስካብ ታሕሳስ፣ ሒዝናዮ ዘለና ወርሒ ምስራሕ ጀሚርኪ ኣለኺ። ፅቡቅ ልምዲ ከም ዝረኸብክሉ ኢኺ ትነግርኒ ዘለኺ እሞ ካብዚ ተመክሮ እዚ ተበጊስኪ ካብ ብሕዚ እንታይ ክትገብሪ ኢኺ ትደሊ? ምናልባት ናብ ዓድኺ ናይ ምትእትታው ድሌት ከለኪ ዶ? ሕዚ ኣብ ሩዋንዳ ቤዚካሊ ናይ ኢትዮጵያ ኩነታት ሕማቕ ስለ ዝነበረ ኣብ ሩዋንዳ ቢዝነስ ክኸፍት ሓሳብ ነይሩኒ እዩ። እቲ ተሲስላ ክኸይድ ክለሃ ኣለኹ ኦልሬዲ፣ ሮድማፕ ኣውፅኤ ዝኸዶም ክያዶታት ነይሮም እዮም። ሕዚ ግን ናብ ቅርፂ ሻራ ሺፍት ዝገበርኩሉ ዋና ምክንያት ዓደይን ዓደይን ጥራሕ እዩ። ስለዚ ኣብዚ እቲ ሞያ ስለ ዘይነበረኒ እቲ ሞያ እናካዕበትኩ ይኸድ ኣለኹ። ናይ ማርኬት ምትእስሳር እውን ስራሕቲ ይሰርሕ ኣለኹ ማለት እዩ። እቲ ዋና ዕማም ግን እቲ መንገዲ ምስ ተኸፈተ ባዕለይ እውን እቲ መንግስቲ ይኹን ዘይመንግስታዊ ትካላት ኩሉ ጆይን ገይሩ እቲ ህዝቢ ንቢዝነስ ጥራሕ ዘይኮነ እቲ ህዝቢ ኣብ ገዝኡ ኣምሪቱ ንኽበልዕ። ምክንያቱ ብጣዕሚ ኒውትሪሽየስ እዩ። ብዙሕ ብማልኒውትሪሽን ዝተጠቕዐ ማሕበረሰብ ስለ ዘለና በተለይ ኣብዚ ሕዚ ንዕኡ ክፅግን ትኽእል ሓደ ዓይነት፣ ሓደ ካብቶም ብዙሓት ግብኣታት ሓደ ግብኣት ስለ ዝኾነ ብሰፊሑ ክሰርሐሉ እየ ዝደሊ። ስለዚ ኣብ ሩዋንዳ እቲ ዘሎ መንገድታት ንምዕራይ ዋና ፕሮጀክት ናተይ ግን ኣብ ትግራይ እዩ። ኣብ ትግራይ ኣቲኻ ነቲ ማሕበረሰብ ስልጠናታት ምሃብን ዓብዪ ናይ ኦይስተር ማሽሩም ጥራሕ ዘይኮነ፣ ናይቲ ዓዲ ኩነታት ኣየር ትኸድ ዓይነታት ማሽሩማት ንሳቶም ብምልኦም ምትእትታው እዩ ናይ ሕልሚ። ካብኡ ከዓ ብኤክስፖርት ደረጃ ሕዚ ኣብ ሎካል እዩ እቲ ታርጌት ዘሎ እቲ ማርኬት። ንቐፃሊ ግን ኢንተርናሽናሊ ኤክስፖርት ምግባር ቀንዲ ሻራ ሕዚ ብፍሬሽ ክኾን ይኽእል፣ ኣድሪቅካ ክኾን ይኽእል፣ ብሕሩጭ መልክዕ ኤክስፖርት ምግባር ሰፊሕ ፕሮጀክት እዩ ዘለኒ ምስ ኣምላኽ ፍቓድ። የቐንየለይ ኣብረሀት፣ ብጣዕሚ እየ ዘመስግን። በዚ እምበኣር ናይ ሎሚ ሰንበት መደብና ተዛዚሙ ኣሎ። ንኣቶ ካሳሁን ቸኮልን ኣብረሀት ገብረ ጊዮርጊስን ኣጋይሽ ድምፂ ኣሜሪካ ምዃኖም ነመስግን። ጽባሕ ሶኒ ብኻልእ ትሕዝቶ ክሳብ ንራኸብ ምሳኹም ዝጸናሕኹ ምኒ ኣፈወርቂ። ብሩኽ ምሸት። ከመይ ተምስዩ ተኸታተልትና? እዚ ድምፂ ኣሜሪካ መደብ ቀዳመ ሰንበት እዩ። ሎሚ ሰንበት 26 ሕዳር 2014 ወይ ከዓ 5 ታሕሳስ 2021 እዩ። ኣወሃሃዲት